سلام زغبوركم من زغبركم من سمعتي افزاد رياليستيك انترتينمنت. اي جدن تاش اي كفال اب حق انيا زانتا سومركوست لب ولد دراسي فنقل زر اي ተራጊ ሄርሞን አብርሃም ካብዝ ሐለፈ ኽፋል ባዓልቲ ፎራ ሓሙሽ ሰዓት ምስተጓዓዙ ረሻይዳ አዳህሊሎም ከምዝሓዝውም ሰምሳርግን ከምዝሃደመ ርብሽ ወዲ ኣካላቱ ደም ጨቂዩ ሒዞሞ ከምዝመፁ ብማኪና ነዊሕ ሰዓታት ምስ ተጓዓዙ ብዙሓት ኣወዳትን ውሕዳት ኣዋልድን ብሰንሰለት ዝተኣስሩ ከም ዝፀንሕዎም ደቂ ረሻይዳ ብንግሁኡ ተሲኦም ሸኖምሎም ከይኣኽሎም ብኹርማጅ ኣካላቶም ክሳብ ዝድንዝዝ ከም ዝቐጥቀጥዎም ኣቦታቶም ከይከፈሉ ከምዘይልቀዎም ምዃኖም ከም ዝሓበርዎም ሲፎራ ነቦኣ ቴሌፎን ደው ኢላ ተታሒዛ ከም ዘላን ከም ዝሓበረቶ ብድሕሪኡ ክትቅፅል ከም ዘይከኣለት ተርጓማይ ሞባይል መንጢሉ ኣቦኣ ክኸፍለላ ከም ዘለዎ ከም ዝሓበሮ መሬት ምስ ጸልመተ ንኹላተን ኣዋልድ ክዕምፅዎን ፈቲሖም ከም ዝወሰድዎን ተኸታቲልና ነርና ዝቕፅል ሰናይ ምስማዕ አንተ ሐወይ ብቻጋ ቡጋሌ ዘለቁ ማሐረኒ እና ነባ አብርኩ ተድፊ ለሚኔው አብዚ ግዘዚ ምስ ድንግልን አዘላ ጓል ክትረክም ማለት ካብ ዕኮት ማዓር ምብርባር ይቀልል ክንደይ ከም ዝናትኪ ዕባራ ምግናት ኣቕሪበነን ግን ምስ ተፈተና ድንግልን አን ቀደም ብዓበድ በደን ሸይጣን ኣይፀንሓ ልመና ንብዓተይ ከየጎደሶ ወለይ ብወላዲትካ ተለመን መነኒ ሓቂ ዝዘረብካ ዘለኹ ልመናይ ቀጢለ ቃላተይ ድንብርፅ ከይበሎ ዓው ኢሉ ሰሓቀ አንተ እንታይ ዝብል ዘላ ሓደ ካብቶም ረሻይዳ ተወከሶ ዝበልክዎ ኩሉ ብዝርዝር ሓበሮ ክነግሮ ከሎ ኩሎም ስለ ዝሰምዕዎ ስጋ ከምዝ መናጠሉ ኣዛብእ ንዓይ ክወስዱ ዝተዋጠጥዎ ካብ ናቶም መፍለይ የብሉን እንታይ ኢኹም ኬንኩም ሓላፊኦም ምስ ተዛረበ ኩላቶም ኣስቀጡ ደጊሞ ምስ ሓተተ ብዛዕባይ ነጊሮሞ ኣምፅዋ በሎም ወደ ተብዓታይ ማዕረ ክንዲዚ ባህርለዎ ኢለ ፈንፊን እዮም ክዕምፀኒ ኣካላተይ ክድህስሶ ጀመረ ተግባራቱ ስለ ዘሕረቐኒ ደፊኢ ኸባይ ኣርሒቐዮ ስሚዒቱ ይግንፍል ስለ ዝነበረ ትርኢቱ ተቐይሩ ብፅፍዕ ተሳሃለኒ ሰንደለል እናበልኩ ወዲቐ ንነፍሰይ ኣትሪሩ ሓዘኒ ክቃለሶ ፈቲነ ዓቕሚ ግን ስኢነ ኣብ ገጹ ዓቕጡፍ ኢለሉ ካራ ካብ ድሕሪ ሰውነቱ ኣውፅኡ ኣብ ክሳደ ያልጊቡ ብዓር ባግባዕ በዓለይ ጭካነ ተብዓታይ ልክ ኣብ ኢድ ነብሪ ዝኣታወት ኣጋዜና ወድኮ ሒዉ ኣስካሕኪ ተስፋ ቆሪፀ ዝገበርኩ ገይረ እንተተጣበብኩ ከም ልብ ከምዘይክእል ተገንዚበ ንዕድለይ እናማርኩ ድላይ ክፍፅም ኣስጊበ ንሱ ይድሰት ኣነ እናተቐንዘኹን እናተሳቐኹን ውዑይ ንብዓት ይኽዑ ህድኣት ሃንደበት ጀበና ልዒላ ብድሊላ
ግድፋትን ተዓዝረት። ሕሉፍ በሰላአ እና ነብዐተት ጾየን ነራ አነ ኸአ በእምሮይና ሰአልኩ ይከታተላ አምዑተይ ተገማጭሉ ብውስጠይን ማዓትሰረ ታሪኽ ዛንተኣ በዚ ሽግር ዝሓልፋ ኣዋልድ እዩ ሚዛን ክብደቱ ኣብ ስነ ኣእምሮአን ዝፈጥሮ ነውፂ ዘይሃስስ በሰላ ውሽጠን ብቓላት ክግለጽ ዘይከኣል እዩ መሳኺን ኣሕዋተይ ውስጠይ ብሓዘን መሊኡ ከይተረዳኣኒ ንብዓት ካብ ዕንተይ ጥርር ኢሉ ወፀ ከባብየይ ጥሚተ ንብዓት ይሓበስኩ ኣእምሮይ ብዛዕባኣ ተባሒቱ ብኸመይ ወፅያ ተኸፊልላ ዶ ይኸውን ኣፍቃሪ ኣኸ ከም ቆዶምሎ ዶ ምፃ መቸም ንበሰለ ውሽጣ ሕውዩ ብፍቕሪ ኣማሚቑ ንዅሉ እንተረሲዕዋ ኣዝዩ ዓያል ሰብ እዩ ባዕልዮ ቤልከ ብሰላም ዶ ወፂኦም ይኾኑ እናበልኩ ሕቶታት ግምታተይ ንርእሰይ ኣዋጠርክዎ መልሲ ግን ካበይ ይምፃእ ይቕሬታ ብእምነት ጀበና ቕሚጣ ፍንጃላ ማዕራርየት ንጹር መልሲ ስኢነ ስለ ዝነበርኩ ምምፃእ ተሓጒሰ ጸገም የለን ኩሉ ይርዳእኒ እዩ ነሱ ኮንክ ብዘይሕብእ ብግልፂ እተዕልልላኽ እምበር ክንደይ ድየን ዛንተን ቀቢረን ብእሕታ ዝነብራ ዘለዋ ክትስከፍ ከም ዘይብላ ሓቢረያ ቡን የእኽለኒ ኢለያ ነይረ ግን ዝነበረቶ ህሉ ኩነታት ኣብ ግምት እቴ ስክብል ደሪኹኒ ቀፅል በሊ ቡን ዝቕዳሓታ ፍንጃል መሰቐብለትን ተወቂሰ ይትረፍካ እንታ ብኤም ሓወይ እንታ ክትሰምዓ ኣለዉ ሕንቕንቕ በለት በጃኺ ማዕለቢኡ ኸይፈለጥኩ ውሽጠይ ሰላም ኢሉ ኣይክድቅጥስን እዩ ክስንዶ ዝሓስብ ዘለኹ ዛንታኺ ዘይተፈፀመ ምዕረፍ ኣይትግበር እዮ ከይትኸልፈኒ ኣዝየ ሰጊአ እንታ ብኤም ሓወይ ዘይትገድፈኒ በሰላ ውሽጣ ተደጊሉ ፀኒሑ የሳቕያ ከም ዘሎ ተረዲአ ኣይፋልክን ስምዒት ክተቋፃፂርካ ኣለለኒ ከምዘይ ገድፋ ግዲ ተረዲኣ ዘቋረፀቶ ዛንታኣ መሊኣትለይ ረሻይዳይ ግድን ሓላፊኦም ድንግልና ኣፍሪሱ ስምዒት ይሩ ይተንስአ ኣእዳ ወይ ደጊፈ ሓፍ ክብል ተበልኩ ኣካላተይ ምምእዛዛብዩኒ ኣብ ከምዚ ቕልስ ከለኹ ተርጓማይ ተጋሲሱኒ ብድዕሪኡስ በብሪጋ እናመፁ ኲላቶም ተፃወቱለይ ሃለወታይ ኣጥፍየ ከመይ ኢለ ሓዲረ ናይ ምሸት ኮይኑ ይትርዳእኒ ፀሓይ ኣጋ ምዕራባ ተበራቢረ ውነይ ፈሊጠ ክዳውንተይ ተቐይሩ ፀጉሪ ርእሰይ ተስተኻኺሉ ጸኒሕኒ ኣጆኺ ኣይትሰንብድ ትማሊ ኣነ የቐይረልኪ ነጃ ትበሃል ፍሽኽ በለትኒ ሲፎራ ሽመይ ነጊረ ብሓሳብ ተዓሲረ መሬት ይፅምት ኣሎ ልሙውን ከዓ ምፅኡን እዮም ማለት ድዮም ይጐድፉ ንባ ይኾኑ ዘይሃሰሰ በሰላይ ዳግም ከየድ ንይወሰጊ እየ ነጃት ኩነታተይ ግዲ ተረዲእዋ ስቕያ መሬት መሬት ጸልመተት ጨካናት ፍጥረት መፂኦም ንዅላትና ፈቲሖም ኣተሲኦም ወሰዱና ጭካኒኦም መግለፂ የብሉ ነናቶም ሒዞም ዓመፆም ጀመሩ ብድምፂ ኣውያት ሓሓሊፍካ በጃኻ ቐስበል በጃኻ ግደፈኒ ነይሩ ዘረባ ናተይ ግን ሓልፍዕ ነይርዎ ዘይሓወየ ቁስለይ ኣንዛም ጫርሲ ኢነ ኣውያት ደርግሐ ኣተይ ዝቀዳደሙ ዘለዉ ክመስሉ ኰረር ኢሎም ወፁ ኣብቲ ጽምዋ በረኻ ድምፅና ብሒትዎ እኳ እንተነበረ ግን መን ምኽረዳእና ንሱ ስለ ዝተኣማመኑ ብርስእተ ማንነት ዝዑምፅናን ከም ድለያም ዝገብሩናን ዝነበሩ
መዓልቲ መጽት ንጎ በማረምቲ ምሸት በአመጽን ከም ቁቡል ወሲና ጥመትን መግረፍትን ከም ሰበይም ተቀበልኩዎ አነጽ ግን ስነ እምራው ሐሲያ ማዕረግ እንደይ ጠለው መኻኑ አይትስቶን ይኻ ህይወተይ ፍልፊነያ ጸሊአያ ሞት ርብሽ ወዲ ንዓይ ክትኮነ ለይ ኒርዋ በልኩ ኣብቲ ቦታ ሞት ዕረፍትያ መን እዩ ሞዘይብህካ ግን መዓልትኻ ከይኣኸለት ከመይ ኢላ ትንፋስካ ክትሓልፍ ለውጥን ፍታሕን ዘይብሉ ሰሙን ሓሊፋ ዓለና ሓድሽ መምርሖ መጽሎ ዝተባሃልኩሞ መጠን ገንዘብ ኣብዘን ሰለስተ መዓልቲ ተዘይከፊልኩም ብዝኸበረ ወጋ ክንሸጠኩም ኢና ይብልኹም ኣለዉ። ስለዚ ንስድራ ቤትኩም ተቐላጢፍኩም ክኸፍልልኩም ከም ዘለዎም ሓብርዎም። ተርጓማይ ዘረቡ እዛዚሙ ሞባይሉ ንዓይ ሃበኒ ኣእዳወይና ንፈጥፍጠ ቁፅሪ ጠዊቐ ናብእዛነየ ጸጊዐ ድምፂ ጸዊዒት ክታርም ጀመረት ሕርመት ትርክታ ልበይ ወሰኸት። ሄሎ ሲፉ ጓለይ ድምፂ ባባ ፍርሒ ዝተሓወሶ ነበረ። ባባ በጀኻ ኣብዘን ሰለስተ መዓልቲ ክቕፅልና በል ድምፂ ድምፂ ዘረባ ያቋርፀ ቅባሕ ባባ ሄሎ ሄሎ ሲፉ ጓለይ ሄሎ ይብል ነይሩ። ኣድህወይ ግን ናባና ዝቐርቡ ዝነበሩ ሰብ ከቢድ ብረትን መኻይንን ነበረ። ከሳቂና ዝቐነዩ ረሻይዳ መኪንኦም ኣልዕሎም ካድሙ ምስራቕኽቦም ካብኦም ዝሒሉ ልዕሊ ኣቕሞም ስለ ዝኾኑ ገዲፎምና ነብስያዊ ፅኒ ኢሎም ዝሃድሙ ዘለዉ በልኩ። እዚኦም ከ ክፈሉ ናበሉ ከትሳቂና ማለት ድዩ? ዕድለይ ከመይ ዝበልዎ ክርታት እያ እዩ እንታ ኣምላኽ እንታይ እያ ገይረ ከተሳቂኒ ተደሊኻ ዘይትወስደኒ እና ነባዕኹ ኣማሪረ። መኻይን ኣብ ጥቓና በፂሐን ጠጦ በላ ንኹላትና ብዓይኖም ጠመቱና። ከባና ደፊሩ ዝተመልከቶም ኣይነበረን። ሰንሰለት ክፈትሖም ዝተጋደሉ ነገራት ምርዳእ ኣብኒ ተጠራጢረ። ብቐሊሉ ምፍታሕ ስለ ዝኣበዮም ንኹላትና ንሰንሰለታ ማኪና ሰቐሉና። ማኪና ተበገሰት። ኣብ ነንሕድሕድና ሕሹኽሹኽ ኮነ። ምንጩ ዘይተፈልጠ ወረታት ተነዝሐ። መንግስቲ ሱዳን ይሒዝና ኖ ኣይኮኑን እዚኦም ሸፋት እዮም ኣይፋል ዩኤን እዮም እዚኦም ኩሉ ነናቱ ግምት ሃበ። ነጃት ኣብ እዝነይ ቀሪባ ሕሹኽ በለትኒ። ዝኸበርኩምን ዝኸበርክንን ሰማዕቲ ተሻዓይ ክፋል ኣብ ዝተዛዚማ ኣላ ንመፅእ ቀዳም ዓስራይ ክፋል ያራኽበና ሰናይ ቅነ